ኣብዚ ሕጂ ዘለናሉ እዋን ዓለም ብከቢድ ፍጥነት ትጋልብ ኣላ። ኩሉ ነገር ቀልጢፉ ክኸውን፣ ኩሉ ሕተና ሕጂ መልሲ ክረክብ፣ ኩሉ ድሌትና ድማ ብቕጽበት ክማላእ ንደሊ። እዚ ናይ ሕጂ ባህሊ ወይ ድማ ኢንስታንት ግራቲፊኬሽን ካልቸር ንእሙሮና ጥራይ ዘይኮነስ ንመንፈስናን ንመንነትናን እውን ይቐርጾ ኣሎ። ንሓንቲ ደቂቕ ዝዘንግዐት ኢንተርኔት ክንዕገስ ዘይንኽእል ሰባት ከመይ ጌርና ኢና ዓበይቲ ሕልምታት ንምስራሕ ዓመታት ክንጽበ ንኽእል? መብዛሕትኡ ግዜ ንትዕግስቲ ከም ድኻም ወይ ከም ምድንጓይ ክንሪኦ ንጸንሕ። እንተኾነ ግን እቲ ሓቂ ካብዚ ዝረሓቐ እዩ። ትዕግስቲ ማለት ብትኹረት ኮፍ ኢልካ ምጽባይ ማለት ኣይኮነን። ትዕግስቲ ማለት ኣብቲ ጸልማት ዝበዝሖ ውጽኢት ዘይረኣየሉ ኩሉ ነገር ዝተዓጸወ ዝመስለሉን ግዜ እቲ ንውሽጥኻ ዝመርሓካ ዘሎ ራእይ ከይሰበርካ ክትጓዓዝ ዘለካ ናይ እምሮ ብቕዓት እዩ። እዚ ቪድዮ እዚ ስለምንታይ ህይወት ነቶም ንዓመታት ኣብ ጸጥታ ዝሰርሑን ዝጽበዩን ሰባት ጥራይ ዓብዪ ሽልማት እትህቦም ንምርዳእ ዝተዳለወ እዩ። እቲ ዝዓበየ ጸላኢና ካብ ወጻኢ ዝመጽእ ዕንቅፋት ዘይኮነስ እቲ ውሽጥና ዘሎ ህወታ ወይ ድማ ኢምፔሽንስ ስነልቦናዊ ጸቕጢ እዩ። ስነልቦናዊ መጽናዕትታት ከም ዘርእይዎ ደቂ ሰባት ብባህርያዊ ኣቃውምና ንናይ ቀረባ ግዜ ረብሓ ሾርት ተርም ሪዋርድስ ቀዳምነት ክንህብ ኢና ተሃኒጽና። እዚ ዶፓሚን ሉፕ ተባሂሉ ዝፍለጥ መስርሕ ኣእምሮና ንናይ ቀረባ ደስታ ክስዕብን ንናይ ነዊሕ ግዜ ስቃይ ክሃድምን ይገብሮ። ሓደ ስራሕ ጀሚርና ውጽኢት ብቕጽበት ምስ ዘየርአየና ኣእምሮና እዚ ኣይሰርሕን እዩ ዝብል ምልክት ይሰደልና። እቲ ሂድን ኢነሚ ወይ ስውር ጸላኢና እምበኣር እዚ እዩ። እቲ ንቡርን ባህርያውን ዝኾነ ናይ ዕቤት መስርሕ ወይ ድማ ፕሮሰስ ክንጸልኦ ይገብረና። እቶም ስኬት ዝበጽሑ ሰባት ግን ሓደ ሚስጥር ይርድኡ እዮም። ህይወት ከም መሳልል ዘይኮነትስ ከም ሓደ ዓቢ ኦም ተኽሊ እያ ተዓቢ። እታ ተኽሊ ኣብ ትሕቲ መሬት ሱር ክትሰድድ ከላ ማንም ኣይርኣን እዩ። ንዓመታት ኣብቲ ጸልማት መሬት ሱር ተደልድል፣ ኣብ ላዕሊ ግን ሓንቲ ልሙዕ ቆጽሊ እኳ ኣይተርኢን። መብዛሕትኡ ሰብ ኣብዚ ናይ ሱር ምስዳድ እዋን እዩ ተስፋ ቆሪጹ ዝገድፎ። ነቲ ናይ ቻይና ሰንበቆ ወይ ድማ ቻይኒዝ ባምቦ ትሪ ታሪኽ ንመልከት። እዚ ኦም እዚ ን5 ዓመታት ማይ ይሰቲ ይኹትኾት፣ ግን ሓንቲ ኢንች እኳ ኣብ መሬት ኣይበቅልን። ን5 ዓመት ሙሉእ እቲ ዝገብሮ ዘሎ ነገር ትርጉም ዘለዎ ኣይመስልን። ጎረባብቱ ይላገጽሉ ይኾኑ፣ ንሱ ባዕሉ እውን ይጠራጠር ይኸውን። እንተኾነ ግን ኣብቲ 6 ዓመት እቲ ኦም ኣብ ውሽጢ 6 ሰሙናት ጥራይ 9 ጫማ ቁመት ይበጽሕ። ሕትኡ እዚ እዩ፣ እቲ ኦም ኣብቲ 6 ሰሙን ድዩ ዓብዩ ወይስ ኣብ 5 ዓመትን 6 ሰሙንን? መልሱ ንጹር እዩ። እቲ 5 ዓመት ዓቃልነት ሱር ምስዳድን እንተዘይህሉ እቲ ናይ 6 ሰሙን ተኣምር ኣይምተራእየን። ሰብኣዊ ባህሪ እውን ከምኡ እዩ። ሎሚ ትገብሮ ዘለኻ ጻዕሪ፣ ሎሚ ትወስዶ ዘለኻ ዲስፕሊን፣ ሎሚ ትሃንጾ ዘለኻ ኣይደንቲቲ ጽባሕ ውጽኢት ስለ ዘይሃበካ ጥራይ ከንቱ ዝኾነ ይመስለካ። ግን እቲ ምዕባለ ኣብቲ መስርሕ እዩ ዘሎ። ካብ ስነልቦናዊ መዳይ ክንሪኦ ከለና ዲሌይድ ግራቲፊኬሽን ወይ ዕግበት ናይ ምጽባይ ብቕዓት ሓደ ካብቶም ዝዓበዩ መርኣያ ብስለት ወይ ድማ ማቹሪቲ እዩ። እቲ ፍሉጥ ስታንድፎርድ ማርሽሞል ኤክስፐሪመንት ከም ዘርእየና እቶም ንናይ ሓፂር ግዜ ጻማዕ ዓጊቶም ንዝዓበየ ዓስቢ ክጽበዩ ዝኽእሉ ቆልዑ ኣብ መጻኢ ህይወቶም ዝለዓለ ስኬት፣ ዝሓሸ ጥዕናን ዝበለጸ ማሕበራዊ ርክባትን ከም ዝነበሮም ተረጋጊጹ እዩ። እዚ ማለት ፔሽንስ ማለት ስንፍና ዘይኮነስ ብኣንጻሩ እቲ ዝለዓለ ናይ ርእሲ ምቁጽጻር ወይ ድማ ሰልፍ ኮንትሮል ሓይሊ እዩ። ኣእምሮና ንኽልተ ዝተፈላለዩ ሓይልታት ይጋደል። እቲ ድሌታት ዝቆጻጸር ኣሚግዳላ ኢሞሽናል ብሬን ወይ ሕጂ ሃበኒ ዝብል፣ እቲ ብስነ ሞገትን ዕላማን ዝሰርሕ ፕሪፍሮንታል ኮርቴክስ ወይ ድማ ራሽናል ብሬን ምኽንያታዊ ሓንጎል ድማ ተጸበ ብመስርሑ ንሕለፍ ዝብል። እቲ ሰብ ዝዕወት ድማ ነቲ ፕሪፍሮንታል ኮርቴክስ ወይ ድማ ራሽናል ብሬን ምኽንያታዊ ድኾነ ሓንጎል ናይ ምስማዕ ልምዲ ምስ ዘማዕብል ጥራ እዩ። ብዙሓት ሰባት እጽበ ኣለኹ እኮ ይብሉ ይኾኑ፣ ግን ንሳቶም ብተግብሮ ወይ ከፍ ኢሎም ፓሲቭሊ እዮም ዝጽበዩ ዘለዉ። እቲ ሓቀኛ ዓቃልነት ግን ንጡፍ ኣክቲቭ ኮንካ እዩ። ቶማስ ኤዲሰን ንሓንቲ ላምፓ ወይ ድማ ኣምፑል ንምስራሕ ልዕሊ 10,000 ግዜ ክፍትን ከሎ ዓቃሊ ስለ ዝነበረ ጥራይ ዘይኮነስ ኣብ ነፍሲ ወከፍ ውድቀት ይመሃር ስለ ዝነበረ እዩ። ንሱ ነቲ ውድቀት ከም ውድቀት ዘይኮነስ ከም ሓደ ዘይሰርሕ መንገዲ ከም ዝፈልጦ ገይሩ እዩ ዝርእዮ ነይሩ። እዚ ግሮውዝ ማይንድሴት ዝበሃል ስነልቦናዊ ኣመር ምስ ትዕግስቲ ዝተኣሳሰር እዩ። ትዕግስቲ ማለት ንግዜ ከም መሳርሒ ምጥቃም ማለት እዩ። ግዜ ጸላኢኻ ክኸውን ይኽእል እዩ እንተ ደኣ ንዕኡ ክትቅድሞ ወይ ክትሃድመሉ ጽዒርካ። እንተ ደኣ ምስ ግዜ ተዓሪቕካ ግን ግዜ እቲ ዝዓበየ መሻርክካ ይኸውን። ግዜ ነቲ ትሑት ጻዕርኻ ናብ ዓብዪ ውጽኢት ዝቕይር ኮምፓውንዲንግ ኢፌክት ዝበሃል ሓይሊ ኣለዎ።
ናብ ውሽጥኻ ተመልከት እሞ ሕሰብ ክንደይ ግዜ ኢኻ ሓደ ፕሮጀክት ጀሚርካ ኣብቲ ፍርቂ መንገዲ ውፅኢት የብሉን ኢልካ ገዲፍካዮ ክንደይ ግዜ ኢኻ ምስ ሓደ ሰብ ርክብ ጀሚርካ ናይ መጀመርታ ግጭት ምስ ተፈጠረ ኣይንስማዕምዓኒና ኢልካ ዝሃደምካ እቲ ፀገምቲ ስራሕ ወይ እቲ ሰብ ዘይኮነስ እቲ ውሽጥኻ ዘሎ ናይ ምጽባይ ዓቕሚ ምውሓዱ እዩ ህይወት ትዕግስትኻ ትፍትነሉ እዋን ኣሎ እዚ ፈተና እዚ ድማ ንብቕዓትካ ንምዕቃን እዩ እቶም ብቕጽበት ዝሃብቶሙ ወይ ዝሰለጦም ዝመስሉ ሰባት ከምቲ ብቕጽበት ዝመፁ ብቕጽበት እዮም ዝጠፍኡ ምክንያቱ እቲ ስኬት ዝጾር መንነት ካራክተር ኣይሃነጹን እዮም ትዕግስቲ ግን መንነትካ ይሃንጽ ኣብቲ ናይ ምጽባይ እዋን እዩ እቲ ትብዓት እቲ ጥበብ እቲ ጽንዓት ዝውለድ ዓቃልነት ማለት ንመከራ ምጽዋር ጥራይ ዘይኮነስ ኣብ መከራ ኮንካ እውን ዕላማኻ ከይጠፍኣካ ብንቕሓት ምጓዓዝ እዩ ብዙሓት መንእሰያት ሎሚ ብሶሻል ሚድያ ይጥበሩ ኣለዉ ናይ ሰባት ሃይላይትስ ጥራይ ስለ ዝረኣዩ እቲ ናይ ጸልማት ግዚኦም ናይ ዓመታት ጻዕሮምን ኣይርእይዎን እዮም እዚ ድማ ኣብ ኣእምሮና ሓደ ጉጉይ ስእሊ ይፈጥር ስኬት ቀሊልን ቅጽበታውን እዩ ዝብል ስእሊ እዚ ስእሊ እዚ ድማ ናብ ጭንቀትን ተስፋ ምቑራጽን ይመርሐና ሓቂ ግን ካብዚ ዝተፈለየ እዩ እቶም ሎሚ ኣብ ጫፍ ዘለዉ ሰባት ሓደ እዋን ኣብቲ ዝተሓተ ቦታ ኮይኖም ማንም ከይረኣዮም ንዓመታት ዝደኸሙ እዮም እቲ ፍልስፍናዊ ሓቂ እዚ እዩ ህይወት ዝኾነ ክቡር ነገር ብላሽ ኣይትህብን እያ እቲ ዋጋ ክቡር ነገር ድማ ግዜን ትዕግስትን እዩ ሓደ ሰኣሊ ሓደ ስእሊ ንምውዳእ ኣዋርሕ ይወስደሉ ሓደ ጸሓፊ ሓደ መጽሓፍ ንምውዳእ ዓመታት ይወስደሉ ሓደ ኣትሌት ንሓንቲ ናይ 10 ሰከንድ ውድድር ን10 ዓመታት ይስልጥን እዚ ኩሉ ንምንታይ እዩ ምክንያቱ ጥበብ ግዜ ተሓትት እያ ሕጂ እስቲ ንርእስኻ ሕተታ ኣነ ንህይወተይ ብሓቂ ድየ ዝሃንፃ ዘለኹ ወይስ ክትቀየረለይ ጥራይ እዩ ትምኒተይ ሕልሚ ጥራይ መሓዝ እኹል ኣይኮነን እቲ ሕልሚ ናብ ግብሪ ንምቕያር ዝሓቶ ጸሊም ስራሕን ናይ ግዜ መስርሕን ክትቅበሎ ድልው ዲኻ መብዛሕትኡ ሰብ ሰክሰስ ይደሊ ግን ነቲ ፕሮሰስ ይጸልኦ እቲ ሓቂ ግን ፕሮሰስ ባዕሉ እዩ እቲ ስኬት ትዕግስቲ ማለት ነቲ መስርሕ ምፍቃር ማለት እዩ ነቲ ንባዕልኻ እተሃንጸሉ እዋን ከም ስቃይ ዘይኮነስ ከም ዕድል ምርኣይ ማለት እዩ ሰባት ክንዕገስ ዘይንኽእለሉ ሓደ ምኽንያት ንገዛእ ርእስና ምስ ካልኦት ስለነወዳድራ እዩ ንሱ በፂሑ ኣሎ ኣነ ግን ገናኤ ዝብል ሓሳብ ትዕግስትና ይበልዓና ግን ክንዝክሮ ዘለና ነፍሲ ወከፍ ሰብ ናይ ባዕሉ ናይ ግዜ ሰሌዳ ወይ ድማ ታይም ላይን ኣለዎ ዕምበባ ጽድያ ኣብ ጽድያ እዩ ዝዕምብብ ዕምበባ ቀውዒ ድማ ኣብ ቀውዒ ንሓደ ኣብ ክረምቲ ዝዕምብብ ተኽሊ ስለምንታይ ኣብ ጽድያ ኣይዓምበብካን ኢልካ ክትሓቶ ኣይትኽእልን ኢኻ ህይወትካ እውን ከምኡ እያ ናትካ ግዜ ክመጽእ እዩ እንተደኣ ካብቲ መንገዲ እንተዘይወፂኻ ብተግባር ከመይ ጌርና ኢና ዓቃልነት እነማዕብል ቀዳማይ ስሞል ዊንስ ወይ ንኣሽቱ ዓወታት ምርኣይ ምልማድ እዩ ዓብ ለውጢ ብቕጽበት ኣይመጽእን እዩ ግን ናይ ሎሚ ሓንቲ ስጉምቲ ንጽባሕ ስጉሚ ቀሊል ይገብረልካ ካልኣይ ማይንድሴት ምቕያር እዩ ግዜ ከም ጸላእ ዘይኮነስ ከም መጠናኸሪ ጌርካ ምርኣይ ሳልሳይ ሶሻል ሳይኮሎጂ ምርዳእ እዩ ካብቲ ቀልጥፍ ዝብል ማሕበራዊ ጸቕጢ ንርእስኻ ምውፃእ ናይ ባዕልኻ ባውንድሪ ወይ ድማ ደረት ምግባር ኣነ ኣብ ናይ ባዕለይ ጉዕዞ እየ ዘለኹ እቲ ዕቤት ድማ ናይቲ ትዕግስተይ ውፅኢት ክኸውን እዩ ኢልካ ንርእስኻ ምርዳእ ራብዓይ ኮንሲስተንሲ ወይ ድማ ቀጻልነት ትዕግስቲ ማለት ኢድኻ ጣሜርካ ምጽባይ ዘይኮነስ ውፅኢት ኣብ ዘይረኣየሉ እዋን እውን ስራሕኻ ቀጻሊ ምግባር እዩ እዚ እዩ እቲ ንሰብ ናብ ጀግና ዝቕይሮ ህይወት ሓንቲ ዓባይ መምህር እያ መብዛሕትኡ ግዜ ተምህረና ድማ ብምጽባይ እዩ እቲ ንጽበዮ ዘለና ነገር ስለምንታይ ይድንጎ ኣሎ ኢልና ክንሓስብ ከለና ህይወት ግና ገና ይበሰልካን ትብለና ኣላ ልክዕ ከምቲ ሓደ ፍረ ከይበሰለን ተበሊዕካዮ ዝመርርን ዝጥንክርን ስኬት እውን ከይበሰልካን ተመጺእካ ከጥፋኣካ ይኽእል እዩ ትዕግስቲ ነቲ ስኬት ክትጸሮ እትኽእል ዓቕሚ እያ እትፈጥረልካ ስለዚ ሎሚ ተስፋ ክትቆርጽ ከለኻ ኩሉ ነገር ዝድንጉ ዘሎ ምስ መሰለካ ሕሰብ ምናልባት ስሩ ይሰድድ እህሉ ይኸውን ምናልባት ህይወት ነቲ ዝዓበየ ቦታ ተዳልወለይ ትህሉ ትኸውን ትዕግስቲ ስቃይ ክትኸውን ትኽእል እያ ግን ፍረኣ ጥዑም እዩ ኣብ መወዳእታ ሓደ ሓቂ ክነግረካ እቶም ንዓለም ዝቐየሩ ሰባት እቶም ኣብ ታሪክ ህዝቦም ዝተጻሓፈ እቶም ናይ ውሽጢ ሰላም ዝረኸቡ ኩሎም ሓንቲ ሓበራዊት ባህሪ ነይራቶም ንሳ ድማ ዓቃልነት እያ ንሳቶም ካብቲ ህውተታ ዓለም ወፂኦም ኣብቲ ናይ ጸጥታን ጻዕርን ግዜ ተጸሚዶም ዝሰርሑ ሰባት እዮም ንስኻኸ ሎሚ ነቲ ናይ ሓፂር ግዜ ደስታ መስዋዕቲ ጌርካ ናይ ነዊሕ ግዜ ራእይኻ ክትጽበ ድልው ዲኻ ወይስ ከም ኩሉ ሰብ ኣብቲ ፍርቂ መንገዲ ክትተርፍ ኢኻ ሕሰበሉ ምክንያቱ ህይወት ነቶም ክሳብ መወዳእታ ዝጸንሑ ጥራይ እያ ዝለዓለ ክብሪ ትህብ እቲ ጸወታ ናይ ፍጥነት ዘይኮነስ ናይ ጽንዓት እዩ ዓቃል ኩን ስራሕካ ብጥበብ ስራሕ
ግዜ ድማ ዝተረፈክ ክትገብረልካ እያ እቲ ዕቤት ርሑቕ ክመስል ይኽእል እዩ ግን ነቶም ዘይስልችው ሰባት ወትሩ ይጽበዮም እዩ እዚ ቪድዮ እዚ ምስ ተወድአ ናብቲ ዝለመድካዮ ህውተት ኣይትመለስ ንሓንቲ ደቂቕ ጸጥ በል እሞ ነቲ ውሽጥኻ ዘሎ ናይ ዓወት ጥሜት ምስ ናይ ትዕግስቲ ጥበብ ኣዋሃዶ ህይወት ዓቃልነት ትፈቱ እያ ዓቃልነት ድማ ወትሮ ዓስቢ ኣለዎ ሎሚ እትዘርኦ ዘለኻ ትዕግስቲ ጽባሕ ናይ ናጽነትካን ዓወትካን ፍረ ክኸውን እዩ ንመስርሕ እመኖ ንርእስኻ እመና ልዕሊ ኩሉ ድማ ግዜ ስርሑ ክሰርሕ ዕድል ሃቦ ዓወት ብቕጽበት ኣይመጽእን እዩ ግን ብርግጽ ክመጽእ እዩ ፍለጥ ከምቲ ወለድና ዝብልዎ ዓቕሊ ዋጋ ብቕሊ እዩ